ሰላም ከመይ ተምሲ ክቡራ ሰማዕትና ዛዕቤት ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ረቡዕ 11 ጥቅምቲ ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክንቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። መራሒት ፀገማዊ ሰልፊ ንሺድ ኣጎስተር ኣብዚ እዋን እዚ ኣብ መራኸቢ ብዙሃን ፖድካስትን ማሕበራዊ መራኸቢታትን ካብ ዝኾነ ካልእ መራሒ ሰልፊ ሾደን ብዝወሓደ ትጥቀስ ሰብ ምዃና ንወታደራዊ ክንፊ ሓማስ ብርጌዳት ኣልቃሰም ዝድገፉ ጭርሖታት ኣብ ከተማታት ደቡባዊ ሾደን ከም እተሰምዑ ካብቶም ኣብ ሾደን ዕቑባ ሓለዋ ዝረኸቡ ዩክሬናውያን ስደተኛታት ኣስታት ልዕሊ ፍርቂ ብስራሕ ነብሶም ክኽእሉ ምብቅዖም ከምኡውን ብርክት ዝበለ ሃገራት ኣውሮጳ ንፍልስጥኤም ዝገብርዎ ልምዓታዊ ሓገዝ ምንስፋፈንን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊና እናዓደምና ሕጂ ብቐጥታ ናብ ዝርዝራቱ። መራሒት ፀገማይ ሰልፊ ንሺድ ኣጎስተር ኣብዚ እዋን እዚ ኣብ መራኸቢ ብዙሃን ፖድካስትን ማሕበራዊ መራኸቢታትን ካብ ዝኾነ ካልእ መራሒ ሰልፊ ሾደን ብዝወሓደ ትጥቀስ ሰብ ምዃና ተገሊጹ። እዚ ዝተባህለ ብመሰረት ትካል ድምፂ ካንታር ፓብሊክ ኣብ ቀረባ እዋን ዘካየዶ ዳህሳስ መራኸቢ ብዙሃን ሾደን እዩ። ኣባል ሰልፊ ሞደራትናን ቀዳማይ ሚኒስተርን ኡልፍ ክሪስተርሶን ብመጠን ተጠቃስነት መራኸቢ ብዙሃን ኣብ ቅድሚት ተሰሪዑ ኣሎ። ኣጎስተር ኣብ ታሕተዋይ ደረጃ ናይ ዝዝርዝር ዝኾነትሉ ምክንያት ኣብዚ እዋን እዚ ዝዓበዩ ዛዕባታት ሾደን ንፀጋማይ ሰልፊ ብዙሕ ድጋፍ ዘይህቡ ብምዃኖም እዩ ክብል ካንታር ፓብሊክ ትንተንኡ ቀሚጡ ኣሎ። ንወታደራዊ ክንፊ ሓማስ ብርጌዳት ኣልቃሰም ዝድግፉ ጭርሖታት ኣብ ከተማታት ደቡባዊ ሾደን ሄልሲንበሪን ማልምን ተኻይዶም። እቶም ሰልፈኛታት ባንዴራ ፍልስጥኤም ብምሓዝ ንመራሒ ወታደራዊ ክንፊ ሓማስ መሓመድ ዳይፍ ክውድሱ ተሰሚዖም ኣለዉ። ሓደ ካብቶም ኣብዚ ናይ ሄልሲንበሪ ናይ ደገፍ ሰልፊ ዝተሳተፉ ኣቦ መንበር ማእከል ፍልስጤማውያን ናብ ሾደን ኣሕመድ ሱሌማን ኮይኑ ዕላምኡ ንህዝቢ ፍልስጥኤም ዘለዎ ደገፍ ንምግላጽ ጥራይ ምዃኑ ንኣገልግሎት ዜና ሬድዮ ሾደን ገሊጹ ኣሎ። ዝኾነ ይኹን ውድብ ብዘየገድስ ንሰላማውያን ሰባት ዕላማ ክገብር ከም ዘይድግፍ ዝገለጸ ሱሌማን ኣብ ቃዛ ብቦምባታት ነፈርቲ እስራኤል ንዝድብደቡ ዘለዉ ፍልስጤማውያን በርገስ ንምድጋፍ ኣብዚ ሰልፊ ምጽምባር ወሲኹ መልኪቱ ዝነኾነ ኣቦ መንበር ቤት ምኽሪ ማሕበረሰብ ኣይሁድ ሾደን ኣሮን ቨርሲዳዲግ ቅትለት ሰላማውያን ሰባት ምጽምባል ኣጸያፊ ተግባር እዩ ክብል ነቲ ሰልፊ ዘለዎ ተቃውሞ ገሊጹ ኣሎ። ኣብ ዝተፈላለያ ከባቢታት ምምሕዳር ስቶክሆልም ኣብ ሓደ ለይቲ 4 ኣባይትን 3 ኣፓርትማታትን ብሓዊ ተቓጺሎም ገዛውቲ ተቓጻሊ ፈሳሲ ከም እተደርበየ ዝጥርጠር ኮይኑ በዝቓጸሎ ዝኾነ ዝተጎድአ ሰብ የለን። ዝባርዕ ኣብ ሁስንያ 2 ኣባይቲ ኣብ ንዛልያ 3 ሓደ ካልእ ኣብ ኤንሁየድ ደቡባዊ ስቶክሆልም ተኸሲቶም ዘለዉ። ዝባርዕ ንሓድሕዱ ምትእስሳር ዘለዎ እንተኮይኑ ከምኡውን ምስቲ ዘካየድ ዘሎ ማዕበል ጎነፅ ዝተሓሓዝ እንተኮይኑ ንምፍላጥ ፖሊስ ኣብ ምርምር ከም ዝርከቡ ሬድዮ ሾደን ገሊጻ ኣሎ። ካብቶም ኣብ ሾደን ዕቑባ ሓለዋ ዝረኸቡ ዩክሬናውያን ስደተኛታት ኣስታት ልዕሊ ፍርቂ ብስራሕ ነብሶም ክኽእሉ ምብቅዖም ኣገልግሎት ዜና ሬድዮ ሾደን ጸብጺባ። ኣብ መጀመርታ ወርሒ መስከረም ኣስታት 56% ካብቶም ብመሰረት መምርሒ ግዜያዊ ሓለዋ ሕብረት ኣውሮጳ ካብ ኤጀንሲ ስደተኛታት ሾደን መዓልታዊ ኣበል ዝረኽቡ ዝነበሩ 39,000 ዩክሬናውያን ነብሶም ብምኽኣሎም ካብ መልዕሎ ተገላጊሎም ኣለዉ። ኣብ ኦስትሮብ እትቕመጥ ኦክሳና ሬትቫልስቫ ኣብ ፋብሪካ ናውቲ ሕርሻ ፍረታትን ኣሕምልትን እያ ትሰርሕ። ስራሕ ምናልባት ከቢድ እኳ እንተኾነ ካብ መልዕሎ ምግልጋላ ከም ዓብዪ ጸጋ ከም እትሪኦ ገሊጻ ንሕና ዩክሬናውያን ሰሪሕና ክንናበር ኢና ንደሊ ብመልዕሎ ክንናበር ኣይንደሊና ክትብል ወሲኻ ገሊጻ። ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣብ መወዳእታ ደንማርክን ሾደንን ድሕሪ ትዕጡቕ ጉጅለ ሓማስ ኣብ ልዕሊ እስራኤል ኣካይድዎ ዝበልኦ ሓያል መጥቃዕቲ ንፍልስጥኤም ዝገብሮ ዝነበራ ልምዓታዊ ሓገዝ ደው ከብላ ሰብኣዊ ሓገዛት ግና ክቕጽላሉ ምዃነን ገሊጸን። እዚ ዝተባህለ ኮሚሽን ኣውሮጳ ንፍልስጤማውያን ዝህቦ ልምዓታዊ ሓገዝ ዳግመ ግምት ክገብረሉ ምዃኑ ድሕሪ ምግላጹ ኣብ ጽባሕ እዩ። መንግስቲ ደንማርክ ብወገኑ ንፍልስጥኤም ዝውሃብ ዝነበረ ልምዓታዊ ሓገዝ ደንማርክ ደው ከብሎ ምዃኑ ገሊጹ ኣሎ። ንእስራኤል ዘጥቅዑ ግብረ ሽበራውያን ትካላት ነዚ ምውላድ ደንማርክ ብዘይግቡእ ከይጥቀምሉ መርመራ ክካየድ እዩ ክብል ወሲኹ መልኪቱ። ዳግመ ግምት ኣብ ሕብረት ኣውሮጳ ምስ ዘለዋ መሻርክቲ ደንማርክን ሃገራት ኖርዲክን ብቐረባ ብምዝርራብ ክካየድ እዩ። ኣብ 2023 ደንማርክ ንፍልስጥኤም ብድምር 235.5 ሚልዮን ክሮና ማለት 33.5 ሚልዮን ዶላር ዝግመት ሰብኣውን ልምዓታውን ሓገዛት መዲባ እያ። እዚ ሓገዝ ሕጂ ክድስክል ይብል እቲ መግለጺ ሾደኑን ልምዓታዊ ሓገዝ ደው ኣቢላቱ ከም ዘላ ኣመልኪታ ኣላ።
مرح حلو في أمانة وصل في ديمقراسي شودن يمي أوكسن معكنا زينا شودن تيتي أبزابو مقلتيم زمالت شودن فلسطين التوبو ناي 57 مليون كورونا مالت 5.24 مليون دولار كدسكلي مالتيلو تخونغنا تقامت بوليتيكينياتات شودن نتوسان نغيفهم اللو أزي ፍጹም ጉግያ ካይዳይ ሾደን ማስዶን ሐማዝ ሓገዚባት ፈለጥ ያ ክብል ሚኒስትር ጉዳያት ወፃ ነበርን ኣብዚ ዋንዚያ ፈኛ ፖሊሲ ወፃይ ማሕበራዊ ዲሞክራሲ ሾደንን ሞርጋን ጆሃንሰን ነቲቲ ሓቢሩ ሓገዝ ሾደን ንሰብኣዊ መሰላት ሲቪላዊ ማሕበረሰብ ክንክን ጥዕናን ትምህርትን ኣብ ምሕያልዩ ክዋፈር ጸኒሖም ሕጂ ነዚ ምስሓብ ሓደጉ ክኸፊ ይኽእል እዩ ንኣኽራርነትን ጥሩፍነትን ነዳዲ ዝህብ ሓደገኛ ውሳኔ ኢሉ بتمساسل زينا أستريان جرمنون فلسطين زقبرو زنبر علمات أو حجزات دوك بلو مخانن أفليتنا الله بارك برا سمعتنا نلا مربع عصر تحدث كمت بهرمين ميديا استدال واحد صرت زيناتات هاجرات نورديك كمونا قدستي أو قراو في السامتات زوم كساب حجي كتكاتات لهم صنحكم يم مصنع بمصنحكم أزينا مسجنا بزن سنابتكم سلام